ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ ናይዚ ቻነል? ከመይ ኣለኹም? ከመይ ቀኒኹም? ከምቲ ኣብ ዝሓለፈ ቃል ኣትየ ዝነበርኩ፣ ሎሚ እውን ከም መቐጸልታ ብዛዕባ ድርቀት ኣብ ነብሲ ጾራትን ድሕሪ ሕርስን ከመይ ከም ዝኾነን ኣመጻጽእኡን ብኸመይ መገዲ ከም ንፍውሶን ሒዘልኩም ቀሪበ ኣለኹ። ጽቡቕ ምክትታል ይግበረልና። እምበኣር ድርቀት ኣብ ግዜ ጥንሲ ኣዝዩ ልሙድ እዩ። ብፍላይ ድማ ካብ ኣቐልጢፉ ክጅምር ይኽእል እዩ። ንኣብነት ካብ ካልኣይ ወርሒ ክሳብ ሳልሳይ ወርሒ ዘሎ ግዜ ክጅምር ይኽእል እዩ ማለት እዩ። እቲ ጠንቂ ናይ ድርቀት ኣብ ግዜ ጥንሲ ግና ካብቲ ናይ ካልእ እዋን ድርቀት ፍልይ ዝበለ ስለ ዝኾነ፣ ሎማዓንቲ ገለ ካብተን ጠንቅታት ክንርኢ ኢና። ቀዳመይቲ ለውጢ ሆርሞናት እያ። እዚኣ ድማ እቲ ጥንሲ፣ ኣብ ግዜ ጥንሲ ፕሮጀስትሮን ዝበሃል ሆርሞን ነቲ ጥንሲ ምእንቲ ንኽዓቢ፣ ንኽምዕብል፣ ከምኡ እውን እቲ ዕሸል ክሳብ ዝውለድ እሱ እናበዝሐ እዩ ዝኸይድ። ኢስትሮጅን ዝበሃል ድማ እናጎደለ እዩ ዝኸይድ። ስለዚ እዚ ፕሮጀስትሮን ግን ካብቲ ሓደ ዘለዎ ጽልዋ ኣብ መዓናጡና እንታይ እዩ? እቲ ምንቅስቓስ ናይ መግቢ ወይ ከዓ ሓቂቑ ዝሓለፈ መግቢ፣ እቲ ምንቅስቓስ ከም ዝዝሕል እዩ ዝገብሮ። ስለዚ ድማ እቲ ማያዊ ክፋል ናይቲ መግቢ እናተመጠጠ እናተመጠጠ ስለ ዝኸይድ፣ እቲ ዝነበሮ ምፍኳስ ገዲፉ እናደረቐ እናደረቐ ኸይድ። ንደቂ ኣንስትዮ ከምኡ ክገብረለን ይኽእል እዩ ማለት እዩ። ብድሕሪኡ ከም ካልኣይ ጠንቂ ክኸውን ዝኽእል ድማ ኣብ ግዜ ጥንሲ መብዛሕትኡ እዋን ደቂ ኣንስትዮ ናይ ሓፂን ስለ ዝጎድለን፣ ሄሞግሎቢን ማለት እዩ፣ ሓፂን ስለ ዝጎድለን ሓፂን መድሃኒት ይወሃባ እሞ ኣይሮን ድሕር ተዋሂበን እሱ ንድርቀት ምኽንያት ክኸውን ይኽእል። ካልእ ኣብ መበል 6 ወርሒ ገለ ምስ በጽሐት ዝኾነት ጓል ኣንስተይቲ ከጋጥማ ዝኽእል ምኽንያት ድርቀት ድማ እቲ ማህፀን ኣዝዩ እናገጀፈ ይኸይድ፣ እቲ ዕሸል እናገጀፈ ይኸይድ እሞ ነቲ መዓናጡ ይጸቕጦ። ስለ ዝጸቕጦ ደሎ ድማ ምኽልካል ይገብር ማለት። ስለ ዝኽልክላ ከዓ እቲ ሰገራ ወይ ከዓ ቀልቀል ብግቡእ ሰዓቱ ብግቡእ ግዜኡ ከምቲ ዝግባእ ስለ ዘይወፅእ ዘሎ ናብ ድርቀት ከስዕበላ ይኽእል ማለት እዩ። ካብቲ ካልእ ኩሉ ምኽንያታት እዚኤን ጠንቅታት ክኾና ይኽእላ እየን። ከም ተወሳኺ እውን ውሑድ ፈሳሲ ምውሳድ፣ ንኣብነት ኣብቲ ሽዑ እዋን ክደርቃ ይኽእላ፣ ንድርቀት ከስዕበለን ይኽእል። ምኽንያቱ እቲ ህፃን እውን፣ እቲ ዕሸል እውን ብዙሕ ፈሳሲ ስለ ዝደሊ፣ ኣብ ኣካላት እውን፣ ኣብ ኣካላትና እውን፣ ካብ ኣካላት ናይታ ጓል ኣንስተይቲ እውን ብዙሕ ፈሳሲ ናብኡ ገጹ ስለ ዝኸይድ፣ እሳ ክትሓስበሉ ዘለዋ ነገር እንድሕር ሃልዩ ኣብዚሓ ፈሳሲ ክትወስድ ከም ዘለዋ እዩ። ድሕሪ ሕርሲ ኸ ክመጽእ ይኽእል ዶ ንዝብል ሕቶ፣ እወ ክመጽእ ይኽእል እዩ። ዋላ ድርቀት ኣብ ግዜ ጥንሲ እንተ ዘይነበራ ዝኾነት ጓል ኣንስተይቲ ድሕሪ ሕርሲ ግን ክህልዋ ይኽእል እዩ ማለት እዩ። እዚ ድማ ንቁሩብ ልሙድ እኳ እንተኾነ ንቁሩብ መዓልትታት ወይ ንሳምንቲ ክጸንሕ ይኽእል እዩ። እዚ ወላ ሓንቲ ፍልልይ የብሉን ኣብ መንጎ ብኦፕሬሽን ምሕራስን ብንቡር ምሕራስን። እቲ ድርቀት ስቲል ኣብ ክልቲኡ ክረአ ይኽእል እዩ ማለት እዩ። እዚ ቀንዲ ምኽንያታቱ ገለገለ ቁሩብ ምኽንያታት ኣለዎ። ሓደ ኣብ ግዜ ሕርሲ ይኹን ወይ ድሕሪ ሕርሲ ዝኾነ ናይ ቃንዛ ኦፖይድስ እንድሕር ወሲዳ ማለት እዩ፣ ሞርፊን ደኣ መሰለ እንተ ደኣ ትወስድ ኮይና፣ እዚ ንድርቀት ከስዕበላ ይኽእል። ብድሕሪኡ እውን እቲ ቃንዛ ኣብ እቲ ማህፀን ወይ ከዓ ኣብቲ ቆልዓ ክሕረስ ከሎ ዝነበረሉ እዋን ቃንዛ እንተ ደኣ ኣሎ ኮይኑ፣ ወይ ብርቱዕ ቃንዛ ስለ ዘሎ፣ ወይ እውን ድሕር ተሰፍያ ነይራ ኮይና፣ እቲ ቃንዛቲ ናብ ሽንቲ ቤት ከይዳ ቀልቀል ከም ግቡእ ንኸይትኸይድ ስክፍታታት ክፈጥረላ ይኽእል ወይ ከዓ ምጭብባጥ ክፈጥረላ ይኽእል። በዚ ምኽንያት እዚ እውን ድርቀት ኣሎ ማለት እዩ። ድሕሪ ሕርሲ ሓፂን ትወስድ እንድሕር ኮይና፣ መመላእታ ቪታሚናት ትወስድ እንድሕር ኮይና፣ እዚ እውን ከም ተወሳኺ ናብ ከምኡ ከምፅእ ይኽእል። ጭንቀት፣ ጸቕጢ፣ ከምኡ እዚ ንሓደጋ ንድርቀት ከስዕበልና ይኽእል ማለት እዩ። ካልእ እውን ምውሓድ ማይ፣ ለውጢ ኣመጋግባ፣ እኹል ዕረፍቲ ዘይምህላው፣ እዚታት እውን ናብ ምኽንያት ናብ ድርቀት ክኾነና ይኽእል። ድሕሪ ሕርሲ ውሑድ ምንቅስቓስ ኣካላት ምስ ትገብር፣ መብዛሕትኡ እዋን ተቐላጢፍካ ስለ ታሽሙ ዘይትጅምር፣ ምንቅስቓስ ወይ ደገ ምውፃእ ገለ ስለ ዘይንጅምር፣ ኣብኡ እውን ኣብቲ ኮፍ ምባል ብዙሕ፣ ኣብቲ ነዊሕ ሰዓታት ኣብ ገዛ ምህላው ዘይምንቅስቓስ እንተ ደኣ ኣሎ ኮይኑ፣ እዚ እውን ምኽንያት ናይ ድርቀት ክኸውን ይኽእል እዩ ማለት እዩ። ቀፂልና ንሪኦ ድማ ብዛዕባ እቲ ሳዕቤናት ናይ ዝኾነ ድርቀት እዩ። ከምቲ ኣብ ቅድሚ ሕጂ እውን ኣቐዲምና ዝተዘራረብናሉ፣ ድርቀት ንገዛእ ርእሱ ከም ሕማም እኳ እንተዘይተራእየ፣ ግን ከም ምልክት ካልእ ሕማም ክኸውን ይኽእል፣ ወይ እውን ባዕሉ እንተ ደኣ ዘይተፈዊሱ ምኽንያት ንኻልኦት ሕማማት ክኸውን ይኽእል። ንኣብነት ከምቲ ዝበልናዮ ምፍንጫሕ መሃንቱስ ዝበልናዮ ምቕዳድ ናይ መሃንቱስ ወይ ከዓ መቐመጫ፣ ኣብታ ጫፍ መቐመጫ ክኸውን ከም ዝኽእል፣ ንኦሞሮድዮ ምኽንያት ከም ዝኸውን፣ ፌካል ኢምፓክሽን ዝበልናዮ እዚ ቀልቀል ካብ ምድርዳሩ ዝተላዕለ ምዕጋት ናይ መሃንቱስ ከጋጥም ከም ዝኽእል፣ ምውዳቕ መሃንቱስ ከም ዘጋጥም፣ ዋላ እውን ኣብ ደቂ ኣንስትዮ ኣብ ግዜ ነብሰ ጾር፣ ኣብ ግዜ ጥንሲ ይኹን ድሕሪ ሕርሲ እውን እዚታት ከም ዘሎ ማለት እዩ። ምውዳቕ መሃንቱስ ዝበልናዮ ድማ እቲ ናይ ውሽጢ ክፋል ንደገ ክወፅእ ይጅምር ማለት እዩ። እቲ ካብኡ ንላዕሊ ልሙድ ዝኾነ ካልእ ድማ፣ ንኣብነት፣ ጸቕጢ ሽንቲ ዘይምሓዝ ከጋጥም ይኽእል። ንኣብነት ምሙላቕ ሽንቲ ኣብ ግዜ ምስሓቕ፣ ምህንጣስ ወይ ከዓ ምስዓል ከጋጥመን ይኽእል ማለት እዩ። እዚ ድማ ካብቲ እቲ ማህፀን ነቲ ፍሕኛ ካብ ምጽቃጡ ዝተላዕለ ኣብ ግዜ ጥንሲ እዩ ናብ ከምዚ ዘስዕብ። ስለዚ እዚአን ሳዕቤናት እዚአን ክህልዋ ይኽእላ እየን። ስለዚ ብኣግኡ ከሎ ዋላ ኣብ ግዜ ጥንሲ ክሳብ ሕርሲ ንሓርስ ኣይንጸበ። ድሕሪ ሕርሲ እውን እዚ ነገራት ናይ ድርቀት ምልክታት እንተ ደኣ ርኢና ብዝተኻእለ መጠን ቀልጢፉ ክፍወስ ከም ዘለዎ። ኣገባብ ኣፈዋውስኡ ልክዕ ከምቲ ኣብ ካልኦት ድርቀት ዝረኣናዮ ከምኡ እዩ። ኣገባብ ኣመጋግባኻ ብምቕያር፣ ንኣብነት ጽሕጊ ዝበዝሖ መግቢ ብምብላዕ፣ እዚ ማለትና ድማ ፋይበር ዘለዎ ማለት እዩ፣ ኣሕምልቲ ዘለዎ፣ ፍረታት፣ ጥረታት ብብዝሒ ብምብላዕ፣ ከምኡ እውን ጽቡቕ ልምዲ ሽቓቕ ምህላው፣ ንኣብነት ሰዓታትካ ፍሉጥ ክኸውን ኣለዎ። ኣብቲ ዝመጸካ እዋን ድማ፣ ድፍኢት ኣብ ዝስምዓካ እዋን፣ ኣብ ዝስምዓኪ እዋን ድማ ነቲ ቀልቀል ዘይምሓዝ ወይ ዘይምዕቋር፣ እዚ ካልእ ፍታሕ እዩ። ካልእ እውን ኣብ ግዜ ጥንሲ፣ እታ ጓል ኣንስተይቲ ብዙሕ ማይ ከም ዘድልያ ብምርዳእ፣ ኣብ ግምት ብምእታው ካብ 10 ክሳብ 12 ኩባያ ንመዓልቲ ክሰቲ ከም ዘለዋ፣ እዚ ከተተኩረሉ ጽቡቕ ገይራ ከም ዘለዋ፣ ንኣብነት እቲ ናይ ሽንቲ መልክዕ ክሳብ ፍሕሽው ዝበለ ብጫ ዝቕየር ክትሰቲ ከም ዘለዋ ክሳዕ ክንድኡ ማለት እዩ። ካልእ እውን ብንግሆ ውዑይ ፈሳሲ ምስታይ ዝኣመሰለ ጽቡቕ እዩ፣ ከም በዓል ሻሂ ገለ ማለት እዩ። ውዑይ ነገር ምስታይ ነቲ መዓናጧ ከም ዝንቀሳቐስ ይገብሮ ስለ ዝኾነ እዚ እውን ይጠቅም እዩ። ኣብ ድሕሪ ሕርሲ ድማ ከምኡ ኣዘውቲርካ ምንቅስቓስ ምግባር፣ ዎክ ምግባር፣ ምሕምባስ ገለ ዝኣመሰለ ነገራት፣ ሃሳይ ዘይኮነ ንኣካላት ወይ ንቆልዓ ሃሳይ ዘይኮነ ምንቅስቓሳት ኣሎ። ድሕሪ ሕርሲ ይኹን ቅድሚ ሕርሲ ክግበር ዝኽእል ብቐሊሉ ክንገብሮ ድግባኣና ማለት እዩ። እዚአን ኣብ ግምት ክንእትወን ይግባኣና እዩ። ካልእ እውን ከም ተወሳኺ፣ ንኣካላትና ክንሰምዖ ይግባኣና እዩ። ማለት ዝብለና ዘሎ ኩሉ ግዜስ ንኣካላትና ክንሰምዖ ጽቡቕ እዩ። ንዝኾነ ይኹን ነገር ኣቐዲሙ ኣካላትካ ምልክት ስለ ዝሰድድ። ካልእ ተወሳኺ ድሕሪ ሕርሲ ይኹን ኣብ ግዜ ጥንሲ ተወሳኺ ቪታሚናት ሓፂን ዝበዝሖ እንድሕር ንወስድ ኮይንና፣ ክንዲ ምንታይ እዩ እሱ ምኽንያት ክኸውን ስለ ዝኽእል ምስ ሓኪም ምዝርራብ ከድልየና እዩ። ካልእ እውን፣ ንኣብነት ማግኔዝዩም እንተ ደኣ ኣገዳሲ ኮይኑ፣ ኣድላዪ ኮይኑ፣ ምስ ሓኪም ብምዝርራብ ካብ 200 ክሳብ 400 ሚሊግራም ክትወስድ ትኽእል እያ ማለት እዩ። ካልእ፣ ኣዴታትና ዝጥቀማሉ፣ ቅድሚ ሕርሲ እንጣጢዕ ምስታይ፣ ሓደ ወርሒ ኣቐዲምካ እንጣጢዕ ምስታይ ይብላ እየን። እዚ ኸዓ ብጣዕሚ ጽቡቕ እዩ፣ ፋይበር ስለ ዘለዎ ብጣዕሚ እዩ ዝጠቅም። ካብ ድርቀት ብጣዕሚ እዩ ዝሕግዛ፣ ኣብ ግዜ ሕርሲ እውን የቃለለላ ስለ ዝኾነ እዚ እውን ሓደ ካብቲ ባህላዊ ዝኾነ ኣፈዋውሳ ማለት እዩ። ስለዚ እዚአን ነገራት ጌርና ክንፍውሶ ንኽእል ኢና ማለት እዩ። እምበኣር ንሎማዓንቲ ተዳልያ ዝነበረት ቪድዮ እዚኣ ትመስል። ንዘለኩም ሕቶን ርእይቶን ኣብዚ ኮመንት ጸሓፉለይ። ተተኻኢሉ እውን ኢሜይል ክትገብሩለይ ትኽእሉ ኢኹም። ብዝተኻእለ መጠን ክምልስ እየ፣ ቃል ይኣቱ። ጽን ኢልኩም ብምክትታልኩም ኣብዚ ቻነል ድማ ተሳተፍቲ ብምዃንኩም ብጣዕሚ የመስግን። የቐንየለይ።